ክብርና አምላኽ ይሁን። ስለዚ ኣብ ዝሓለፈ ስለ ግዜ ክንመሃር ከለና ግዜ ካብቶም ኣዝዮም ጥንቃቐ ዘድልዮም ሓይሊ ኢልናዮ። ኣሜን። ግዜ ሓይሊ እዩ። እዚ ናይ ግዜ ሓይሊ ድማ ብፖዘቲቭን ብነጌቲቭን ክሳዕ መጨረሻ ሒዙካ ክኸይድ ትኽእሉ ኣለዎ። ስለዚ ግዜ ብኽፉእ ነገር ክሳዕ መጨረሻ ክወስደክ ክኽእል እዩ፣ ብፅቡቕ ነገር ከዓ ክሳዕ መጨረሻ ክወስደክ ክኽእል እዩ። ዳስ ዋይ ብክልቲኡ ሳይድ ናይ ምውሳድ ዓቕሚ ስለ ዘለዎ ግዜ ዝጥንቀቕ ሰብ የድልዮ። ብግዜኦም ኣብ ሓደጋ ዝወደቑ ኣለዉ፣ ብግዜኦም ድማ ኣብ ልዕል ዝበለ ስፍራ ዝበፅሑ ኣለዉ። ግዜ ዊስደም የድልዮ። ግዜ ጥበበኛ ሰብ የድልዮ። ግዜ ትጉህ ሰብ የድልዮ። ግዜ ባዓራእ የድልዮ። ግዜ ኣስተውዓሊ ሰብ ይደሊ። ግዜ ሓሳብ ኣምላኽ ዝርዳእ ሰብ ይደሊ። ግዜ ንፈላጢኡ ክብሪ እዩ። ነዘይ ኣስተውዓሊ ግን ሓደገኛ መርዚ ግዜ። እግዚኣብሔር ንደቂ ሰባት ካብ ዝሃቦም ካብቲ ናይ መጨረሻ ጥንቃቐ ዘድልዮ ግዜ እዩ። ዲያብሎስ ነቲ ኣምላኽ ንዓና ኣሳይን ዝገበሮ ነገር ክትንክፎ ይክእልን እዩ። ነቲ እግዚኣብሔር ስለና ዝቐመጦ ኣጀንዳ ክትንክፎ ይክእልን እዩ። ነፍሲ ወከፍኩም ናይ እግዚኣብሔር ኣጀንዳ ኣብ ውሽጥኹም ተቐሚጡሎ፣ ካብ ውሽጥኹም ዝግለጽ መጻኢ ኣለኩም። ነዚ ኣብ ውሽጥኹም ዝኣተወ መጻኢ ድማ ከምቲ ኢድ ኣምላኽ ዘእተወቶ ኦንሊ ኢድ ኣምላኽ ጥራሕ ከተውፅኦ ትኽእል። ዳስ ዋይ ነቲ ኣምላኽ ዝሃበና ኣብ ውሽጥና ዘሎ ክቡር መጻኢና ጸላኢ ንዕኡ ክበጽሖ ከምዘይክእል ስለ ዝፈልጥ እሱ ዝግለጸሉ ግዜና ግን ክበጽሖ ይኽእል እዩ። ዳስ ዋይ ጸላኢ ናይ መጨረሻ ታርጌቱ ግዜና እዩ። መንፈስ ዓለም ኣብ ትሕቲ ፀሓይ ናይ መጨረሻ ባህጉን ድሌቱን እንታይ እተዳኢልኩምኒ ግዜ። መንፈስ ዓለም ሰማያዊ ዓለምን ናይ ጸልማት ዓለምን ኣብ ምድሪ ቀዳማይ ዝደልዮ ናይ መወዳእታ ብሃረርታን ብህርፋንን ዝደልዮ ኣብ ወዲ ሰብ ግዜ ጥራሕ እዩ። ኣሜን፣ ኣሜን፣ ኣሜን። እግዚኣብሔር ንባዕሉ ኣብ ምድሪ ብጣዕሚ ዝደልዮ ነገር እንተደኣሎ ግዜ እዩ። ሰይጣን ከዓ ኣብ ምድሪ ናይ መጨረሻ ዝደልዮ እንተደኣሎ ኮይኑ ግዜ እዩ። መንፈስ ዓለም 24/7 ለይትን መዓልትን ኣብ ስራሕ እዩ። እቲ ስራሕ ግን ግዜ ገለ ሰብ ንምቁፅፃር እዩ። ባህጊ መንፈስ ዓለም ኣብ ትሕቲ ፀሓይ ግዜ ኢልኩም ፀሓፉ እስኪ። ባህጊ መንፈስ ዓለም ኣብ ትሕቲ ፀሓይ ግዜ ኢልኩም ፀሓፉ። ኩሉ ሰብ ፀሓፈለ ኣሜን። ባህጊ መንፈስ ዓለም ኣብ ትሕቲ ፀሓይ ግዜ እዩ። ማክራማ ሶብራድያ ባሺ ገለበድያ ለማንዲ ኣይህቦን ግዜ ንኻልእ ኣምላኸይ ከለኻኒ ኣይህቦን ግዜ ንኻልእ ኣምላኽይ ክልኻኒ ንእስነተይ ክብርሉ ብሂገየ ክነብር ንዓኸ ኣምላኽይ የሱስ ጐይታይ። ስለዚ መንፈስ ዓለም ናይ መጨረሻ ጽምኣቱ፣ ናይ መጨረሻ ቅንኣቱ፣ ናይ መጨረሻ ድሌቱ፣ ናይ መጨረሻ ሃረርትኡ ግዜ ክጥራሕ እዩ። ግዜኻ እንተተቋጻጺርዎ ኩልን ክነኸ ከም ዝቆጻጸሮ ይፈልጥ እዩ። ግዜኻ እንተተቋጻጺርዎ መጻኢኻ ከም ዘባላሽዎ ይፈልጥ እዩ። ግዜኺ ዕድል እንድሕር ረኺቡሉ ጽቡቕ ነገር ከምዘይ ትገልጽዮ ክገብረክ ከም ዝኽእል ይፈልጥ እዩ። ምኽንያቱ ኣብ ዝሓለፈ ክነግረኩም ከለኹ ኣብ ተኻልኦት ሳብጀክት ብዛዕባ ጽቡቕ ጌረ ክዛረብ እየ። ግዜ ዕላማ፣ ተልእኾ፣ ራእይ ዝፍጸመሉ መንገዲ ኢለኩም። ዕላማ፣ ተልእኾ፣ ራእይ ብመልክዕ ሓሳብ እዩ ድጅምር። ኣብ ፍጻመ ንኽበጽሕ ግን ታይም ይደሊ ኣለኹም። ምሳይ ዕላማ፣ ተልእኾ፣ ራእይ ብምንታይ እዩ ድጅምር? ብሓሳብ እዩ ድጅምር። ሓቀይ ብሓሳብ እዩ ድጅምር። ራእ ማለት ጌና ብሕጂ ዝግለጽ ኣብ ሎሚ ኾንካ ግን ኣብ ሓሳብካ ኣብ ልብኻ ተሳኢሉ እትርዮ ነገር እዩ። ስለዚ ካብ ውሽጥኻ ናብ ኩሉ ንኽረአ ክውለድ እንድሕር ኮይኑ ነቲ ናይ ውሽጢ ራእይ ንደገ ክውለድ መንገዲ ዝኾኑ ግዜ እዩ። ስለዚ ጸላኢ ነቲ ኣባኻ ዘሎ ዝውለድ ነገር ክትንክፎ ኣይክእልን እዩ። ዋይ ተተባሃለ ብዲቫይን ፓወር እዩ ትረአ ውሽጢ ኸኣት እዩ።
በናይ ሰማይ ኃይሊ ትራውስ ተኻት እዩ no one can take it ስለዚ ጸላእ ናይ መጨረሻ ኽጓየ ዘለዎ እቲ ውሽጥኻ ዘሎ ራእይ ንኸይ ትገልጾ ንዑኡ ዘግልጽ ዝተዋሃበካ ጊዜ ንኻልእ ከምቲ ትጥቀመሉ ክገብረካ ኣለዎ ብዙሓት ክብሪ ውሽጦም ኣለዎም ጊዜኦም ግን ንሕስረ ዝቡ ብዙሓት እዮም ሓደ ነገር ክነግረኩም ክብሪ ተሰኪምኪ ጊዜ ክንሕሱር ነገር ሂብኪ ክቡር ነገር ክትገልጽ ኣይትኽእልን ይኽ ነቨር ኤቨር ነቨር ኣብ ውሽጢ ዘሎ ነገር ንደገ ንኽግለጽ ንዕኡ ዝመስል ጎደና ቐዲምካ ክትሕዛ ኣለካ ኢየሱስ ክርስቶስ ንዘለኣለም ጐይታ እዩ ሃሌሉያ ስለዚ ካብቲ ኻልኣይ ዝነገርኩኹም ነገር ጊዜ ካብቲ ኻልኣይ ጥንቃቐ ዘድልዮ ጊዜ ኣብ ጊዜ ዘየቋርፅ ነገር እንታይ ኣሎ ኢለኩም ለውጢ ኣብ ጊዜ ኩሉ ጊዜ ዘየቋርፅ እንታይ እንተልኩምን ለውጢ ለውጢ ድማ ብፖዘቲቭ ሳይድ ኣሎ ብኔጌቲቭ ሳይድ ኣሎ ኣለኹም ምሳይ ስለዚ ኣብ ጊዜ ለውጢ ስለ ዘየቋርፅ ነቲ ለውጢ እንተ ተቋፃፂርካ ያ ከም ዕላማኻ ክኸደልካ እዩ ለውጢ ንድሕር ውሒጡካ ግን እሱ ከም ዝደለየ ክገብረካ እዩ ዳስ ዋይ ናይ መጨረሻ ኣብ ጊዜኻ እንታይ ዓይነት ለውጢ ተምፅእ ሰብ ጥንቁ ክትከውን ኣለካ ስለዚ ሰለስተ ዓይነት ለውጡ ለኢለኩም ትማል ክነግረኩም ከለኹ ሰለስተ ዓይነት ናይ ለውጢ ሰባት ኣለዉ ኣብ ጊዜኦም እቶም ኣብ ቀዳማይ ክላስ ዘለዉ ለውጢ ፈጠርቲ እዮም ለውጢ ናይ ምፍጣር ዓቕሚ ኣለዎም ነብሲ ወከፍ ጊዜኦም ሓድሽ ለውጢ ንምምፃእ ኢንቨስት ዝገብሩ ሰባት እዮም ካብኦም ዝተሓቱ ደረጃ ዘለዉ ለውጢ ይፈጥሩን እዮም ለውጢ ግን ተፀበይቲ እዮም ጊዜ ክወሃቡ ከለዉ ለውጢ ንክፈጥሩ ይኮኑን ዝጎዩ ለውጢ ንክመፆም እዮም ዝፅበዩ እዚኦም ኣብቲ ካልኣይ ክላስ ዘለዉ እዮም ናይ መጨረሻ ኣብ ሓደገኛ ክላስ ዘለዉ ግን ብለውጢ እንታይ ገበርቲ ተዋሓቲ እዞም ሰባት እዚኦም ሂወቶም ኣብ ፀፅባሕ ብዘይደልዮ ዓለም እያ ትግዛእ ኣለና እንዳበሉ መሊሶም ክዶ ኣለና እንዳበሉ መሊስ ይኸፍእ ኣለና እንዳበሉ መሊስ ይኸፍእ ሂወቶም ኣብ ፀፅባሕ ናብ ዘይደልይዎ ዳይመንሽን እንዳኸደት እያ ትኸይድ ኢየሱስ ንዘለኣሎም ጎይታ እዩ እዞም ሰባት እዚኦም ድማ ካብቲ ቀዳማይ ሽግሮም ኣበይ እንድሕር ኢልኩምኒ ኣብ ሓሳቦምን ኣብ ኣፎምን ምክንያቱ ናይ ግዜና ኣውቲስት ሓሳብናን ኣፍናን እዩ ሓሳቡን ኣፉን ዝተባላሸወ ሰብ ከምቲ ፍሬኖኣ ዝተበተኸት መኪና ደው ከተብላ እኳ እንተፀዓርካ ደው ደይትብለልካ ሂወት ኾም እያ ትኾኑ ይርኢ ከሎ ትጋጮ ከም ዘላ ግንበየን ደው ከብሎ ምክንያቱ ኣፉ ኣቐዲሙ ንኽፉ ዓለም ኣካሪወ እዩ ኣእምሩ ኣቐዲሙ ንኽፉ ዓለም ኣካሪወ እዩ እመኑኒ ሎሚ ብሓሳብኩምን ብኣፍኩምን ኣብ ግዜኹም ተተፃዊትኩም ፅባሕ ንጎ ክትቆፃፀርዎ ዘይትኽእሉ ሕማቕ ለውጡ ክመፀኩም ኢየሱስ ጎይታ እዩ ብኻልእ ኣዘራርባ ንላይፍና ኮንትሮል ዝገብሩ ሓይሊ ኣብ ሓሳብና ናብ ኣፍናን እዮም ዘለዉ እንተ ደኣ ንሓሳብካን ኣፍካን ትግድብ ሰብ ኮንካ ንላይፍካ ኮንትሮል ናይ ምግባር ዓቕሚ ኣለካ እስከ ሓደ ቓል ከምበልኩም የቕልብ ናብ ናይ ሎም ትምህርቲ ምእታ ወይ ያቆብ ኪዱለይ ኩልኹም ያቆብ ያዕቆብ ምዕራፍ 3 ዳነ ናይ ኣምላኽ ሰባ ንበለይ ያዕቆብ ምዕራፍ 3 ካብ ሓደ ጀሚርካ ንበለይ ኣሕዋት ዝገድድ ፍርዲ ከም ንቕበል ሕሊትኩም ብዙሓት መምሃራን ኣይትኩኑ እሺ ኩላትና ብብዙሕ ነገር ንስሕት ኢና እሞ ሓደ በቓል ዘ ስሕት እንተሎ ንሱ ብዘሎ ስግኡ ክለጉም ዝከኣሎ ብቑዕ ሰባ እዩ ልክ ሓደ በቓሉ ዘይስሕት ሰብ እንተ ደኣ ኣሎ ኮይኑ ንሱ ንብዘሎ ስግኡ እንታይ ክገብር ይኽእል እዩ ዊች ሚንስ ብኻልእ ኣዘራርባ ብኣፉ ዘይስሕት ሰብ እንተ ደኣ ኣሎ ኮይኑ ንብዘሎ ላይፉ ኮንትሮል ክገብር ዝኽእል ማቹር ሰብ እዩ ማለት እዩ ናይ ማቹሪቲ ለቨል ኣብ ኣፍካ እዩ ዘሎ ኣለኹም ምሳይ ናይ ማቹሪቲ ለቨል ኣብ ኣፍካ እዩ ዘሎ ንኣፉ ዝገትእ ሰብ ኣብ ኣፉ ዘይስሕት ሰብ ንፋስ ክመፅ ከሎ ማዕበል ክመፅ ከሎ ኢን ክራይስት ኮይኑ ዝምልስ ሰብ ንቡ ሙሉእ ላይፉ ክቆፃፀር ሙሉእ ዓቕሚ ኣለኹ ኣለኹም ምሳይ ኣፍ ድሕሪ ሓሳብ ምጥዓይ ዝጥዒ ዘይጠዓየ ሓሳብ ዘይጠዓየ ልሳነ የምፅእ ዝጠዓየ ሓሳብ ዝጠዓየ ልሳነ የምፅእ ዳስ ዋይ መንፈስ ዓለም ኣብ ሓሳብካ ንንውሕ ዝበለ ግዜ እንተወሲዱ ድሕሪ ቁሩብ ግዜ ኣብ ኣፍካ ክትረኽቦ ኢኻ ኣብ ኣፍካ ዝረኸብካዮ ድማ ኣብ ላይፍካ ንስኻ ክትኮኑ ኢኻ
ሐሳብን በአፍን ዝጻወት ሰብ ስለመንፈሳው ዓለም ዘለዎ ርድኢ ድሩት ዝኾነ ሰብ እዩ። ገለገለ ሰባት መጻኢኹም ኣዚኹም ተርሕቕዎ ብኣፍኩምን ብሓሳብኩምን እዩ። ገለገለ ሰባት ናብ መጻኢኦም ብፍጥነት ዝቐርቡ ብሓሳቡን ብኣፎምን እዩ። ደሞር ብዝረኣይዎ መጠን ደሞር ይቐርብዎ፣ ደሞር ብዝረኣይዎ መጠን ደሞር ይቐርብዎ፣ ደሞር ብዝተዛረብዎ መጠን ደሞር ይቐርብዎ። ህይወትና ናብቲ ኣብ ኣፍና ጊዜ ዝወስድ ቃል ዝኸዶ ናብ እያ ትኸይድ። እንተ ደኣ ኔማን ዘብል ቃል ኣለካ ህይወትካ ኩሉ ግዜ ኔማን እያ ትኸይድ። ዋትኤቨር ቻሌንጅ ኢት ካም ሁ ኬርስ ኣፍካ ተኸና ኸንካ እንዲኻ ጃካቶ ማሳካታ ባሃቲ ካላያ ኣሜን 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 አሜን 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 ኢየሱስ ጌታ ይሁን። ቀጥላ ሃሌሉያ እኖ አብ አፍ አፍራስ መንቲ ዘዙና ኢና ልጓም ገለሎም ኢና አለ ንብዘለስ ጎሁን ኢና እንሆና ድገመለይ ፍራስ ምእንቲ ቅዘዙና ኢልና ልጓም ንገብረሎም ኣሎና ንብዘሎ ስጎኦምን ብኡ ኢና ሕጂ ሓዙኒ ፈረስ ፈረስ ናብ ዝደለኻየ ንኸተብሎ ኣብ ኣፉን ታ ክትገብር ኣለካ ልጓም ክትገብር ኣለካ ሓቂሕ ነቲ ልጓም ምስ ሓስካዮ እስኻ ናብ ዝሓሰብካዮ ንኽኸይድ ልክዕ ንየማን እንድሕር ሓሲብካ ኣፉ ድማ በቲ ልጓም ምስ ሓሳብካ እንታ ክትገብሮ ኣለካ ኮነክት ከተግብሮ ኣለካ ዝሓሰብካዮ ኣብ ኣፉ ከም ድበፅሑ ክትገብሮ ኣለካ ኣቱ ማሺ ከረቦድያ ዋድ ኣሜዚንግ ሬቨሌሽን ልክዕ ኔማን ምስ ሓሰብካ ኣፉ ንድሕር ኔማን ዘየቢልካዮ ህይወት ኔማን ኣይከይድን እዩ ዊች ሚንስ ሓሳብናን ኣፍናን ክሳብ ዘይጠቓነየ ፓወር ፕሮዲስ ኣይትገብርን ኢኻ። ቸንጅ ኣብ ላይፍካ ኣይመፅእን እዩ። ምኽንያቱ ኣብ ላይፍካ ቸንጅ ክፍጠር እንድሕር ኮይኑ ሓሳብካን ኣፍካን ንንውሕ ዝበለ ግዜ ብቕኒት ክራኸብሎ ኮኔክት ክኾኑኣለዎም ክልቲኦም ልክዕ ከምቲ ንፈረስ ኔማን ክትሓስብ ከለኻ ኣፉ ንየማን፣ ንፀጋም ክትሓስብ ከለኻ ኣፉ ንፀጋም፣ ንቕድሚት ክትሓስብ ከለኻ ኣፉ ንቕድሚት። ላይፍ ድማ ልክዕ ከም እያ። ኔማን እንተደኣ ሓሲብካ ኔማን ምዝራብ ኣብዝሕ፣ ኔማን እንተሓሲብካ ኔማን ምዝራብ ኣብዝሕ። ገለገለ ክርስትያናት ኣብ ቸርች ምስ መፁ ጥራሕ እዮም ዊ ኣር ብለሲንግ ዊ ኣር ኒው ክሪኤሽን ዊ ኣር ፉል ኦፍ ግሬስ። ልክዕ ካብ ቸርች ምስ ወፁ ፉል ኦፍ ግሬስ የለን ኒው ክሪኤሽን የለን። ምኽንያቱ ስለዝበልናዮም እዮም ደኣ ዝብሉ ዘለዎ እምበር እቲ ዎርድ ኣብ ልቦ ስፍራ ሓዘ ናይ እግዚአብሔር ቃል ናቱ ህይወት ኣብ ላይፍካ ፕሮዲስ ዝገብሮ ዝገልፆ ኣብ ልብኻ ንንውሕ ዝበለ ግዜ እንተተዓቑሩ እመኑኒ ኣብ ልብኻ ዝዓቆርካዮ ናይ እግዚአብሔር ቃል ኣብ ህይወትካ ንኽረአ ሓፂር ግዜ ዝወስደሉ ጃኩታ ማኣዚ ከሊቦዛ ስለዚ ከምቲ ብቸርች ትእውጅዮ ብውሽጢ ክኸም ኣዋጅት እንተኾንኪ ላይፍ ክቐልጢፉ ክልወት እዩ። ኢየሱስ ጎይታ እዩ። ባይ ዘ ወይ ብፀሎት ዝልወጡ ነገራት ኣለዉ፣ ብፀሎት ደይልወጡ ነገራት ኣለዉ፣ ወርድ ድደሊ ነገራት ኣለዉ። ገለገለ ሰባት ኣይፅልየሎምን ያነ ልክዕ ምስ ረኣኹዎም ፀሎት ከም ደይፈትሖም ርግፀኛ እየ ዋይ ተተባሃለ ወርድ ከም ዘድልዮም ጥራሕ ይርድአካ። ኣይ ሪመምበር ዋን ደይ ናይ እግዚኣብሔር መንፈስ ንሓንቲ ሰብ ኣእምሮኣ ዘሎ ዓለም ኣርእኒ ኣይወሶ ሾክ ግን ክትዛረብ ኮላ ትዛረቦ ሓይሊ ግን ንመን ኢልዎ እዩ። ውሽጣ ግን ፍፁም እያ ጠፍያ። ስለ ገዛ ርእሳ ዘለዎ ኣተሓሳስባ ትሑት እዩ። ስለ ገዛ ርእሳ ዘለዎ ኣረኣእያ ጌጋ እዩ። ኣብ ደገ ክትዛረብ ኮላ ግን ብጣዕሚ ፅቡቅ ቃል እያ ዛረብ። ንዓይ ብዙሕ ስለ ዘይትቐርበኒ ብዙሕ ከዓ ስለ ዘይትቕበለኒ ዝነበረት ዕድል ኣይትበኒ እያ ነራ። ዕድል ንዘይሂበካ ሰብ ኣብኡ ክሰርሕ ኣይትኽእልኒ ኢኻ። ኩሉ ግዜ ምሳይ ንዝመሃሩ ሰባት ደጊመ ዝነግሮም ቃል ኣሎ እንተ ደኣ ብልብኹም ስለይ ክፉ ሓሳብ ኣለኩም ኣነ ናብ ዝምህረሉ ስፍራ መምፃእ ኣቋርፆ እየ ዝብሎ። ምክንያቱ ኣብ ሂወትኩም ኣነ ከድማ ኣይክእልኒ። ዝነፀካዮ ፀጋ ኣይሰርሕን ይባኻ። ቅድማ ኣባይ ዘሎ ፀጋ ኣባ ከምስርሑ ንዓይ ኣክሰብቲ ክትገብርኒ ኣለኪ።
ኢየሱስ ክርስቶስ ምስ ሙሉእ ኃይሉ ናብታ ዝተወለደላ ዓዲ ምስ ከደ ኃይሊ ቤን ይውፅእ። ኢየሱስ ኃይሊ ስለ ዘይነበሮ ዲ ኣይኮነን። እቲ ዘለዎ ስፍራ ግን ሮንጌ ኤርያ እዩ ነይሩ ንዑ። ነቲ ጎንኻ ዘሎ ኣብ ሮንጌ ኤርያ ብዙሕ ግዜ ትውሰድ በሉ፣ ኣብ ተድመዐሉ ስፍራ ግዜ ውሰድ በሉ። ተደይ ክበሉካ ኮይኖም ናቶም ጉዳይ ገዲፍካ እዮም ቀልጢፍካ ሕለፍ ንዒለ ፀውዕያ ፍቓደኛ እንተኮንክስ ክሕግዘ ክደልየለ እያ ከመይ ኣለኽኢለ እያ። በጣዕሚ ፅቡቕ ኣምላኽ መስገን ንሰብ ብመንፈስ እንድሕር ርኢኸያ ድማ ከፈ ማዓት እዩ ኣፉን ትሪኦን በበይኑ ስለ ዝኾነካ ናይ ብሓቂ ኣምላኽ መስገን። ኣእምሮ ክፅቡቕ ኣለኺ ኣምላኽ መስገን። ሰላም ኣሎ መሬት ኣምላኽ መስገን። ፕሊስ ኢለ ኣምላኽ መስገን። ምስቶም ናተይ መንእስያ ኣድምህሮም ዝነበርኩም ሕዋስ ኣብያት እኒያ ፕሊስ ኣምላኽ መስገን። ኣብ መጨረሻ ልበይ ካብ ዝሓዝነሎም ሰባት ንሳያ ነይራ ኣብዚ ሕጂ ግዜ ዝብ ሂወት የላ። የሱስ ንዘለኣሎም ጎይታ እዩ። ሪኢኹም ኣብ ውሽጥኻ ፀላኢ ግዜ ክወስድ እንድሕር ጀሚሩ ኣብ ሓደ ወቅቲ ንላይፍካ ኮንትሮል ገይሩ ናብ ዘይትደልየ ዓለም ሒዙካ ክኣቱ ክእል እዩ። ቀፅላ ኣንበለይ ኣለና ብሓንሳምሽ የሱስ ጎይታ ይሽ እንሆ መራኽብ ድማ ክንዲዝ ዓበይቲ ክልሰን ብርቱዕ ንፋስ እንዳተኸብከባ ናበይ እታ ንእሽተይ ስካን ልሳንኩም ጌርኩም ውሰድዋ እቲ መራሒ ሓሳብኩም ጌርኩም ውሰድዎ። ሲምፕል መርከብ እዚ ኩሉ ማዕበል እዚ ኩሉ ንፋስ እንዳመፃ እቲ መራሒ ግን ናብቲ ንፋስ ዝመፅእ ዘሎ ንኸይትኸይድ በታ ንእሽተይ ስካን ብርእሱ ዝሓስቦ ዘሎ ጎደና ናብኡ ጥራሕ ንክትከይድ በታ ንእሽተይ ስካን ገይር እዩ ዝቃነያ። ማዕበል ኣሎ ዲ ኣሎ፣ ንፋስ ኣሎ ዲ ኣሎ፣ ግን ሁኬርስ እንድሕር ተቃኒን ዘንክልተ መንደው የብለካ። መርከብ ነዚ ኩሉ ማዕበል ጥሒሳ ክትከይድ ዝገብራ ቅኒት ናይቲ መራሒ ምስታስካን እያ። ንህወትካ ኣብ ላይፍኪ ብዝመፁ ማዕበላት ኣብ ህወትኪ ብዝመፁ ንፋሳት እሶም ናብ ዝደለይዎ ከይትኸድ ትደሊ እንድሕር ኮንኪ ቅኒት ኩሉ ግዜ ሕሉ ይኹነልኪ። ኣራባጂነ ሜድያስ ሃለሉያ ኢየሱስ ጎይታ እዩ። ሓሳብን ልሳንን ንንውሕ ዝበለ ግዜ ዕድል እንድሕር ረኺቡ ናይ እግዚኣብሔር ቃል መርከብ ኢለኩም ኣብዝሓለፈ ማዕበል ኣይኮነን ሽግራ። መርከብ ናይ መጨረሻ ሽግራ ማዕበል ኣብ ኣንተ ኣትዩ። መርከብ ናይ መጨረሻ ሽግራ እቲ ማይ ናብ ውሽጢ ኣንተ ኣትዩ። ኣብ ህወት ናይ መጨረሻ ክፉእ ነገር ዝመፁ ቻለንጂ ናይ ላይፍ ኣይኮነን። ኖ ኣብ ህወትና ዘጋጥመና ንፋስ ኣይኮነን። ኖ ነገር ግን እቲ ዘጋጥመና ንፋስ ኣብ ውሽጥና እንተ ኣትዩ ሽግር ኣለዎ። ከምቲ ማይ ንመርከብ ምስ ኣተዋ ዘጥሕላ ናይ ኩነታት ክድምፂ ናብ ውሽጢ ክምስ ኣተወ ንኣፍኪ ይቋፃፀሩ እሞ የጥሕለኪ። እንታይ ትእቱ ተጠንቀቕ በለለይ በጃኹም እንታይ ትእቱ ተጠንቀቕ በለለይ ማዕፁ ሓሳብካ ጥንቁቕ ሰብኩም በሎ ዘርከበ ከኣቱ ከይትገድፍ በሎ ንጭንቀት ግዜ የብለይ ንስከ በሉ ንፍርሒ ግዜ የብለይን በሉ ንዕኡ ዝኸውን ግዜ ተዋሃብኩም በሉ ንፀጋ ኣምላኽ ግን ኣይሃፍታይን በሉ ኣምላኽ ምሳይ ንዝብል ቃል ግን ኣይሃፍታይን በሉ እስከ ሃለሉያ ኢየሱስ ጎይታ እዩ። ክብርን እግዚኣብሔር ኣምላኽ። ስለዚ በዚ መንገዲ እዚ ጌርና ኢና ኣብ ሂወትና ክንጥንቀቕ ንኽእል ማለት እዩ። ሎሚ ናብቲ ካልኣይ ናብቲ ዝቕፅል ዘሎ ምዕራፍ ክሓልፍ ኢየሱስ ጎይታ እዩ። ኣብ ሂወት ኣብ መፅሓፍ ቅዱስ ካብ ዘለዉ ሰክሰስፉል ዝኾነ ሰብ ሃዋርያ ጳውሎስ እዩ ኣለኹም ምሳይ እስኪ ኣብ ሂወት ኣብ መፅሓፍ ቅዱስ ካብ ዘለዉ ዕውት ሰብ ሃዋርያ ጳውሎስ ኢልኩም ፅሓፉ። ጄባራባሴ ቴንክ ዩ ሎርድ። ኣብ ሂወት ኣብ መፅሓፍ ቅዱስ ካብ ዘለዉ ዕውት ሰብ ሃዋርያ ጳውሎስ ይበሉ ኣሜን። ሃዋርያ ጳውሎስ ነቲ ሓንሳብ ዝረኣዮ ራእይ ሰማይ ንድሕሪት ኣይተመለሰሉ። ነቲ ሓንሳብ ዝተገለፀሉ ናይቲ ልዑል ኣጀንዳ ንድሕሪት ኣይበለን። ልክዕ እቲ ልዑል ኣጀንድኡ ምስ ገለፀሉ ብዘለዎ ግዜኡ ኢንቨስት ዝገበረሉ ነቲ ዝረኣዮ ራእይ እዩ ነይሩ ኣለኹም ምሳይ። ሃዋርያ ጳውሎስ ሓንሳብ ሰማይ ምስ ተገለፀሉ ቶታሊ ኣካይዳ ኣቕጣጭኡ ሙሉእ ብሙሉእ ሽፍት ገይሩ ዘለዎ ግዜ ዘለዎ ታይም ነቲ ዝሰምዖ ድምፂ ይወፊዎ።
እዚ ሃዋርያ እዚ ብብዙሕ ገድሊ ብሂወት ሓሊፉ ክሳብ ካብ ኣፋናብ ዝተመንጢሉ እዩ። ብሰሃራ ብምድረ በዳ ብናይ ብዙሓት መንግስቲ ሽርሕን ብናይ ፈረሳውያን ሽርሒ ብናይ ብብዙሕ ሽርሒ ሃሊፉ ሃዋርያ ጳውሎስ። ሓደ ግዜ ክሳዕ ሞይቱ ተባሂሉ ብዳርባ እምኒ ተፈፅፊፁ እሞ ከዓ ከምዚ ሕጂ መሬት ከይመስለኩም ናይቲ ግዜ እቲ መሬት ኣእማንን ገለን ዘለዎ ኢት ቦታቲ ኣብዚ ኩሉ እማንን ገለን ካብ ከተማ ምሉእ ጎቲቶም ሕቑኡ እንዳተተርብዐ ርእሱ እንዳተተርብዐ ጎቲቶም ንበረኻ ኣውፅኦም እዮም ደርብ ሞ ተሲኡ ግን ቃንዛ ቁስሉ ከይፈወሰ እንደገና ወንጌል ንኽሰብኽ ናብ ካልእ ሃገር ዝጎይ ዝነበረ ሰብ እዩ። እዚ ሰብ እዚ ውሽጡ ማለቱ ኮይኑ ብወንጌል ተሳዒሩ እዩ። እዚ ሰብ እዚ ውሽጡ ማለቱ ኮይኑ ነቲ ዝረኣዮ ራእይ ነዚ እየ ተወሊደ ኢሉ ኣሚን እዩ። ማጃራባድያ ሎማዓንቲ ካብቲ ሓደ ጎይታ ዝገብሮ ክነግረኩም ዝተወረድኩምሉ ኣጀንዳ ክበርሀልኩም ይገለ ሰባት ሻይን ክትገብሩ ኢኹም ሽዑ ኣነ ርግፀኛ ገለገለ ሰባት ንምንታይ ከም ዝተወለዱሎም ክረኽብዎ እዮም። ማጁራባሲ ገሌቤሬዲ ጋላቦውሳ ኣሜን። ዓወት ናይ መጨረሻዊ እዩ ዘሎ። ንምንታይ ከም ዝተወለድካ እንድሕር ፈሊጥካ ህይወት እዝያ ትኾነልካ ሽዑ ዓሰርተ ጎደናታት ኣይትደልን ኢኻ ዘዚ ተኸፈቱ መዓፁ ይተኣትዎምን ኢኻ ይኖ ዋይ ዩ ቦርን ዘዚ ተኸፈተሎም ኣፍ ደገ ዝኣትኩ ንምንታይ ከም ዝተወለዱ ዘይፈልጡ ሰባት እዮም። ኩሉ ማዕፆ ንዓያ ኣይተኸፈተን የሱስ ጎይታ እዩ። እዚ ሃዋርያ እዚ ግን ኣብ ኣገልግሎቱ ኣብ ሂወቱ ዕውት ክኸውን ዝገበሮ ዋና ነጥቢ እዚ ሃዋርያ እዚ ኣብ ነብሲ ወከፍ ግዜኡ ኣብ ፀፅባሕ ካብ ክብሪ ናብ ክብሪ ካብ ሓይሊ ናብ ሓይሊ ክኸይድ ዝገበሮ ዋና ነጥቢ ንሃዋርያ ጳውሎስ ኣብ ነብሲ ወከፍ ጉዕዝኡ ካብ እምነት ናብ እምነት ክሳገር ዝገበሮ ዘደንቕ ውፅኢት ኣብ ላይፉ ከምፅእ ዝገበሮ ከም ናይ ትማሉ ሎሚ ከም ዘይነብር ዝገበሮ ከም ናይ ሎሚ ፅባሕ ከም ዘይነብር ዝገበሮ ዋና ፖይንት እንታይ ኢልኩም ተዳ ሓቲትኩምኒ ኣተሓሳስቡ እዩ። ካብቲ ዝዓበየ ናይ ሃዋርያ ጳውሎስ ኣተሓሳስባ ንግዜ ክትዕወተሉ ዝገብረካ ኣተሓሳስባ እዩ ነይሩ። እዛ ኣተሓሳስባ እዚኣ ዝተኸተለ ሰብ ንታይሙ ኩሉ ግዜ ክዕወተሉ ይኽእል እዩ። ራባጋጂ ነመገዲ ያላበውሳ ናይ መጨረሻ እዛ ሎም ማዓንቲ ዝበኩም ኣተሓሳስባ ማለትኩም ኮንኩም ክትክተልዋ እንድሕር ጀሚርኩም ሓንቲ ካብ ግዜኹም ኣይትጠፍአኩምን እያ። ኣብ ነብሲ ወከፍ ታይምኩም ክትጥቀሙለን ኢኹም። ዝናብ ምዝናቡ ኣኻሊ ይኮነን ንዝዘነበ ዝናብ ነቲ ናትካ ዕላማ ከምዝውዕል ንኽትገብሮ ወይ መዕቀሊ ክትሰርሕ ኣለካ ወይ ድጋ ክትኩዕት ኣለካ ንዕላማኻ ንጥቕሚ ክትጥቀመሉ ሓቂ ዝናብ ዘኒቡ መሬታ ተርኪሱ ክኸይድ ይኽእል እዩ። ኣብ ገለገለ ግዜኦም ልክዕ ከም ዝናብ መዕቀሊ ዘይብሉ ዘኒቡ ዝጠፍእ ኣለዉ። ገለገለ ግን ቅድሚቲ ዝናብ ምዝናቡ ፕላን ገይሮም ዝፅበይዎ ሰባት ኣለዉ። ሎም ንስኹም ከምኡ ክትኮኑ ኢኹም። ሃለሉያ። ፊልጵ ምዕራፍ 3 ካብ ጥቕሲ 13 ክሳብ 14 አጃማ ሶፓራዲኮ ዛማያ ሄቮሳ ታኮራዲያ ሄካ ማሃዞሳ ኣነ ብርእሰይ ከም ዝረኸብክዎ ይመስልንን ኣሎ። ሉክ ሃዋርያ ጳውሎስ በፂሕዎ ዘሎ ደረጃ ኖርማል ከይመስለኩም እዚ ክዛረብ ከሎ ተተኪሱ ዝወፀ ገልጋሊ እዩ። ብሓያል ምግላፅ ናይ ሰማይ ዝተረኸበ ገልጋሊ እዩ። ኣብ ገላትያ ክዛረብ ከሎ ኣነ ብሰብን ካብ ሰብን ኣይተማሃርኩዎን ኢልዎም እዩ። ብምግላፅ ክርስቶስ የተማሂረ ኢልዎም። እታ ብምግላፅ ትብል ዳይሬክት ሬቨሌሽን ማለት እዩ። ዳይሬክት ሬቨሌሽን ማለት ድማ ካብ ኣፍ ኣምላኽ ናብ ልቢ ይፈሲሱ ማለት እዩ። መፅሓፍ ቅዱስ እዚ ትርእይዎ ዘለኹም ብሰለስተ መገዲ እዩ ኣብ ኢድና ኣትዩ። ብሬቨሌሽን ኢንስፓይሬሽን ኢሉሚኔሽን። መጀመርታ ዳይሬክት ዝኾነ ሬቨሌሽን ናብ ልቦም ኣትዩ ኢንስፓየር ምስ ገበሮም ኣብ ወረቐት ተፃሒፉ ካብኡ ድማ ንዓና ላይት ኮይኑ መፂና። ስለዚ ዝሃዋርያ እዚ ኣነ እዚ ዝነግረኩም ዘለኹ ብዳይረክት ሬቨሌሽን እየ ተቐቢለ ዮ። ብዳይረክት ሬቨሌሽን ዝረኸብካዮ ድምፂ ድማ ብምንም ዓይነት መንገዲ ኣይትማትኦሉን ኢኻ ህይወትካ ኢኻ ትሕልፈሉ። ዳስ ዋይ ሂዳይ ነቲ ዝረአዮ ራእይ ግን እዚ ኩሉ ብዚ ደረጃ ዝበፂሑስ ኣነ ጌና ከም ዝረኸብኮ ኮይኑ ኣይስምዐንን ዘሎ ኢሉ ቀፅ ሓደ ነገር ደኣ ልምድ ኣሎኒ ናይ ሓደ ነገር ኣተሓሳስባ ኣለኒ። እንታይ እሱ ማጁራ ኣብ ድሕረይ ዘሎ እንዳረሳዕኩ ነቲ ኣብ ቅድመይ ዘሎ እንዳተመጣጠርኩ
ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ኦርካባ ዲላባጋ ያራቦስ ኣብ ሂወት ናይ መጨረሻ ንቕድሚት ዝጎዩ ሰባት መንዮም ተደኣኢልኩምኒ ብድሕሪት ዘሎ ረሲዖም ንሎማ ሓሊፎም ንፅባሕ እንዳረኣዩ ዝመጣጠሩ ሰባት እዮም። ኣብ ግዜ ደው ዘይብሉ ሰባት እንታይ ዓይነት ኳሊቲ ኣለዎም ተደኢልኩምኒ ንትማሊ ርስዕዋ ንሎም ሰግርዋ ንፅባሕ ግን ይርእዋ። ኣብ ግዜ ሰለስተ ዓይነት ሰባት ኣሎ ኢልኩም ፅሓፉለይ ሎሚ ናብ ፈርስ ክላስ ክትኣትዉ ኢኹም በኢየሱስ ስም። ገሊኹም ካብ ሰከንድ ናብ ፈርስት፣ ገሊኹም ካብ ሰርድ ናብ ፈርስት ኣለኹም ምሳይ ሃሌሉያ። ተነቓቕሕኩም ስምዑና ኣሜን። ሓሳብኩም ናብ ካልእ ከይከይድ ከልክልዎ። የሱስ ጎይታ እዩ። ሓደ ግዜ እንዳሰበኽኩ ብገለ ሳይድ ክኸይድ ቅጭ ዝመፀኒ ንምንታይ መሲልኩም ይበሩ ኸዱ ናብ ካልእ። ሕጂ በቂ ኣብጡጣቡ ጠጠው እንድሕር ኢለ ኣዶም ፊል ጉድ ናብቶም ዝነቑሑ ምጉያ ሽዑ ደስ ዝብለኒ። ስለዚ ናብዚ ወይ ናብዚ ክመፅ ሓደ ይግበሩ። ኣላቭ ዩ ሶ ማች። የሱስ ጎይታ እዩ። ኣብ ህይወት ሰለስተ ዓይነት ሰባት ኣለዉ። ኣብ ህይወት እቶም ናይ መጨረሻ ንግዜኦም ክጥቀምሉ ዘይክእሉ ኣብ ሓደገኛ ዝኾነ ደረጃ ዘለዉ ፀሓፉለይ ሳልሳይ ደረጃ ዘለዉ ንትማል እንዳረኣዩ በሉ ንሎም ብግቡእ ዘይነብሩ ንፅባሕ ድማ ክርኡ ዘይክእሉ እዮም በሉ። ማራጋሺ ደበረ ዲቀስ ማጃና ማሳቶ ባራ ዲቀስ ንትማል እንዳረኣዩ ነዛ ሎሚ ዝተዋሃበቶም መዓልቲ ብግቡእ ብሓጎስ ብሰላም ብዓወት ክነብሩ ዘይክእሉ ንዝቕፅላ ዘለዋ መዓልትታቶም ድማ ክርኡ ዘይክእሉ ሰባት እዮም እዚኦም። ኣብ ካልኣይ ደረጃ ዘለዉ ፀሓፉለይ ክሽዑና ምግላፅ ካኣት ንትማል ረሲዖም እዚኦም ካልኣይ ደረጃ እዮም። ንትማል ረሲዖም ንሎሚ ጥራሕ ረኣዩ ዝነብሩ ንፅባሕ ግን ክርኡ ዘይክእሉ ሰባት እዮም በሉ። ንትማል ረሲዖም ንሎሚ ጥራሕ እንዳነበሩ ንፅባሕ ግን ክነብሩ ዘይክእሉ ሰባት እዮም። እቶም ኣብ ግዜኦም ሓያላት ቀዳማይ ደረጃ ዘለዉ ፀሓፉለይ ማጆራ ሲቬን ዲያላስኪቫ ኣለይካ በውሽካ ኒማኣኖስካ ታልጋድያ በውስካ ንትማል ረሲዖም በሉ። እዛ ዝፅሕፈክን ዘሎ ይን ፅሕፋ ንትማል ረሲዖም ንሎም ሓሊፎም ኣብ ሎሚ ኮይኖም ንፅባሕ ዝርኡ እዮም በሉ። ንትማል ረሲዖም ንሎሚ ሓሊፎም ግን ኣብ ሎሚ ኮይኖም ንፅባሕ ዝርኡ ሰባት እዮም። እዚኦም እዮም ሰብራእ ተባሂሎም ዝፅውዑ። እዚኦም እዮም ቪዥነሪ ዝበሃሉ። እዚኦም እዮም ናይ ዕላማ ሰባት ዝበሃሉ። የሱስ ጎይታ እዩ። በቶም ሳልሳይ ደረጃ ዘለዉ ክጅምረልኩም እየ። እቶም ሳልሳይ ደረጃ ዘለዉ ኣብ ክልተ ከፊለ ኸርእየኩም እየ። እዚ ሕጂ ዝነግረኩም ዘለኹ ናይ መጨረሻ ኣብ ግዜኹም ተጠቀምቲ ዝገብረኩም ዊዝደም እዩ። ኣሜን። ሳላ ፀጋ ኣምላኽ ዝተሰኣነ የለን። ሕጂ ካብ ሳልሳይ ናብ ቀዳማይ ደረጃ ምሕላፍ ይከኣል እዩ። ኢፍ ዩ ትራስት ዘ ግሬስ። እዚ ዓመት ክትኣቱ ኮላ ካብቲ ሓደ ጎይታ ዝነገረኒ ናይ ምንታይ ዓመት ምዃና ምስ ነገረኒ ቀፂሉ ግን እንታይ ኢልኒ ነዚ ዓመት ዘንብሮም ኣካይዳ ግን ኣርእዮም ቀዲምካ ኢልኒ ካብቲ ሓደ ነዚ ዓመት ብሓይሊ ዘኺደና ነቲ ቓል ኣብ ሂወትና ከም ዝፍፀም ዘግብሩ ኣካይዳ እንታይ ትፈልጡ ዲኹም ሙሉእ ብሙሉእ ኣብ ናተይ ፀጋ ተወከሉ በሎም ኢሉ ንፀጋ ኣምላኽ
ንራስኻ ከይተወከልክ ክትዓቢ ትሕሰቢ ንርእስኻ ይትወከል በሎ ነቲ ጎንኻ ዘሎ ክጠልመካ ኽእል ይርእስኻ በሎ